ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ኣብ ዞባ ጋሽ ባርካ ንጥፈታት ከባብያዊ ጽሬት ንምሕያል ዝሕግዝ ርክብ ተኻይዱ። ኣብ ንኡስ ዞባ ማይ ምነ መጠን ምሕላፍ ኣብ ካልኣይ ደረጃ 92 ሚእታዊት በጺሑ። መንግስቲ ቱርኪ ንከተማ ዓፍሪን ከም ዝተቖጻጸራ ሓቢሩ። መንግስቲ ኢራን ብጉዳይ ኒኩሌሳዊ መደባት ሃገሩ ንሃገራት ኤውሮጳ ወቒሱ። ኣብ ሃገራት ኤውሮጳ ዝተኣታቶ ዘሎ ግዳም ሓደር ናይ ምሕጋዝ ሜላ ኣድናቖት ረኺቡ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ዞባ ጋሽ ባርካ ተጠቃምነት ዓይኒ ምድሪ ብምስፋሕ ጽሬት ከባቢ ንምርግጋጽ ክካየድ ንዝጸንሐ ንጥፈታትን ገስጋሱን ንምግምጋም ዝሓለፈ ሰሙን ኣብ ከተማ ባረንቱ ርክብ ተኻይዱ። ኣብታ ተሳትፎ ርክብ ነቲ ስራሕ ኣብ ምክትታል ዝነጥፉ ሞያውያን ኣብ ዘቕረብዎ ጸብጻብ፣ እቲ ንጥፈታት ከምቲ ዝተወጠኖ እኳ እንተዘይኮነ፣ ደረጃ ብደረጃ ግን ኣተባባዒ ኣንፈት ሒዙ ይስጉም ከም ዘሎ ተሓቢሩ። ምትእትታው ዓይኒ ምድሪ ኣብ ገጠራት ንበይኑ እኹል ከም ዘይኮነ ዝጠቐሱ እቶም ጸብጻባት፣ ግቡእን ውሑስን ተጠቃምነት እውን ብዝለዓለ ደረጃ ክረአ ስለ ዝግባእ፣ ምምሕዳራት ብዕቱብ ክከታተልዎ ኣዘኻኺሮም። ተመሓላለፍቲ ሕማማት ምሉእ ብምሉእ ንምቁጽጻር፣ ኣብ ርእሲ እቲ ኣብ ምትእትታው ዓይኒ ምድሪ ዘድሃበ ንጥፈታት፣ ምርግጋጽ ጽሬት ምንጪ ዝስተ ማይ፣ ምሕላው ጽሬት ከባቢ፣ ምሕደራ ጓሓፍን ድሕነት ኣሰራርሓ ትካላት ጥዕና እውን ኣቓልቦ ክግበረሉ መተሓሳሰቢ ቀሪቡ። ኣብ ሚኒስትሪ ጥዕና ሓላፊ ከባብያዊ ጥዕና ዶክተር ዞሚ ኣለሞ ኣብ ዝሃቦ መግለጺ፣ ምርግጋጽ ከባብያዊ ጥዕና ግዜን ልዑል ንቕሓትን ዝሓትት ምዃኑ ብምሕባር፣ እቲ ዘተባብዕ ኣንፈት ሒዙ ዘሎ ስርሓት ብዝለዓለ ደረጃ ንኽስጉም ምምሕዳር ዞባ ኣበርክቶኡ ክዕዝዝ እምነቱ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብግድኡ፣ ከባብያዊ ጽሬት ኣብ ምውሓስ ድሕነት ጥዕና ሕብረተሰብ ዘለዎ ኣበርክቶ ዓብዪ ብምዃኑ፣ ምምሕዳር ዞባ ጋሽ ባርካ ምስ ኩሎም ኣካላቱ ተዋሂዱ ገስጋሱ ንምሕያል ብዕቱብ ክሰርሕ ምዃኑ ኣረጋጊጹ። ኣብ ንኡስ ዞባ ማይ ምነ ውጽኢት ትምህርቲ ንምሕያል ክካየድ ብዝጸንሐ ዝተዋሃደ ጻዕሪ መጠን ምሕላፍ ኣብ ካልኣይ ደረጃ 92 ሚእታዊት በጺሑ። ሓላፊ ሚኒስትሪ ትምህርቲ ኣብቲ ንኡስ ዞባ መምህር ክብሮም ገብረመድህን፣ ገስጋስ ትምህርቲ ንምግምጋም ኣብ ዝተኻየደ ኣኼባ፣ ኣብ ቀዳማይ ፍርቂ ዓመት መጠን ምሕላፍ ኣብ መባእታ 84 ሚእታዊት፣ ኣብ ማእከላይ 76 ሚእታዊት፣ ኣብ ካልኣይ ደረጃ ድማ 92 ሚእታዊት ተምሃሮ ከም ዝሓለፉ ብምጥቃስ፣ ነዚ ንምምሕያሽ ወለድን መምህራንን ጻዕርታቶም ከዕዝዙ ኣዘኻኺሩ። ኣብቲ ገምጋም ዝተሳተፉ ሱፐርቫይዘራትን ርእሰ መምህራንን ቀንዲ ጠንቂ ምትራፍ ትሑት ተገዳስነት ተምሃሮን ዘይምክትታል ወለድን ምዃኑ ብምጥቃስ፣ ነቲ ተለልዩ ዘሎ ጸገም ንምፍታሕ፣ ብዘይካዚ ንብልጫታትን ሕጽረታትን ኣብያተ ትምህርቲ ንኡስ ዞባ ዓሰብ ዝግምግም ርክብ እውን ተኻይዱ። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ተስፋ ምህረት ዓንደብርሃን ኣብ ዘቕረቦ ጸብጻብ፣ ናይዚ ዓመት ውጽኢት ቀዳማይ ሰሚስተር ምስ ናይ ዝሓለፈ ክነጻጸር እንከሎ መጠናዊ ዕብየት ከም ዘርኣየ፣ መጠን ምቁራጽ ካብ መኣዲ ትምህርቲ ድማ ብ6.4 ሚእታዊት ከም ዝነከየ ገሊጹ። ተሳተፍቲ ብወገኖም፣ ኣብ መንጎ ኣብያተ ትምህርቲ ዝካየድ ትምህርታዊ ውድድራት ብዝለዓለ ክድፍኣሉ፣ ጽገና ዘድልየን ኣብያተ ትምህርቲ እውን ቆላሕታ ክግበረለን ተላብዮም። ብኻልእ ወገን፣ ኣብ ድባርዋ ብዛዕባ ኩነታት ተምሃሮ ዝዝቲ ሽማግለ ወለዲ፣ መምህራን፣ ሱፐርቫይዘራትን ካልኦት ኣካላትን ዝተሳተፍዎ ርክባት ተኻይዱ። ርእሰ መምህር ቤት ትምህርቲ መባእታ ባሕረ ነጋሲ መምህር ክብሮም ተኬ፣ ስሉሳዊ ዝምድና ንምሕያል ተራ ወለዲ መሰረት ምዃኑ ብምዝኻር፣ ኣብዚ መዳይ እዚ ብዝለዓለ ክስራሕ ከም ዘድሊ ኣዘኻኺሩ። ኣብ ምምሕዳር ከባቢ ማሬት ንኡስ ዞባ ናቕፋ፣ ካብ መፋርቕ ዝሓለፈ ወርሒ ጥሪ ኣብ ምህናጽ ራህያን ምጽጋን ጽርግያን ዘተኮረ ኣድማዒ ኮማዊ ወፈራታት ይካየድ ኣሎ። ወፋሮ ኣብ ዝሃቦ ርእይቶ፣ ውሕስነት ማይን መጓዓዝያን ንምርግጋጽ፣ ጸጋታት ከባቢኦም ናብ ረብሕኦም ንምውዓልን መንግስቲ ብዝገበረሎም ንዋታዊ ደገፍ፣ ጸገማቶም ከከም ቀዳምነታቱ ንምፍታሕ ይነጥፉ ከም ዘለዉ ገሊጾም። ኣመሓዳሪ እቲ ምምሕዳር ከባቢ ኣቶ ዓሊ ሙሓመድ ዓብደላ፣ ኣቐዲሙ ብተመሳሳሊ ወፈራታት ዝተሰላሰለ ዕማማት ውጽኢታዊ ምንባር ጠቒሱ፣ ተበጋጊሱ ዘሎ ምስራሕ ራህያን ምጽጋን ናይ ሓመድ ጽርግያን ቅድሚ ክረማት ንምዝዛሙ ይነጥፉ ከም ዘለዉ ሓቢሩ። ብዘይካዚ ኣብ ከተማ ናቕፋ ንዘጋጠመ ዋሕዲ ማይ ንምፍታሕ ብምትሕብባር ምምሕዳር ንኡስ ዞባ ናቕፋ፣ ህዝብን ሰራሕተኛታት መንግስትን ፕሮጀክት ጽሩይ ማይ ይዋደድ ከም ዘሎ ወኪል ኤሪና ሓቢሩ። እቲ ዝሰላሰል ዘሎ ፕሮጀክት ምኹዓት ዒላ፣ ምዝርጋሕ ሻምብቆታት ማይን ምህናጽ መዓደሊ ማይ ነቑጣታትን የጠቓልል። ሰራዊት መንግስቲ ቱርኪ ንሶርያዊት ከተማ ዓፍሪን ከም ዝተቖጻጸራ ብወግዒ ኣፍሊጡ። እቲ ሰራዊት ትማሊ ነታ ከተማ ኣብ ዝተቖጻጸረሉ፣ ዕጡቓት ኩርዳውያን ምሉእ ብምሉእ ከም ዝወጹ ፕረዚደንት እታ ሃገር ረሲፕ ጠይብ ኤርዶጋን ሓቢሩ። ኣብዚ ንኽልተ ኣዋርሕ ዝቐጸለ ውግእ ብውሕዱ 1400 ዕጡቓት ኩርዳውያን፣ 46 ወተሃደራት ቱርክን ኣስታት 300 ሰላማውያን ሰባትን ከም ዝተቐትሉ ይፍለጥ። ብዘይካዚ መንግስቲ ቱርኪ ኣገዳሲ ምስ ዝኸውን ነቲ ከካይዶ ዝጸንሐ ስርሒት ናብታ ሰራዊት ኣሜሪካ ዓስኪሩላ ዘሎ ጥቓ ከተማ ዓፍሪን እትርከብ ከተማ መንበጅ ከስፍሖ ከም ዝኽእል ኣጠንቂቑ ኣሎ። ኣሜሪካ ኣብታ ምስ ቱርኪ እትዳወብ ከተማ ዓፍሪን 30,000 ሰራዊት ከተዋፍር ምዃና ድሕሪ ምግላጻ፣ መንግስቲ ቱርኪ ነቲ ስርሒት ከም ዝጀመሮ ጸብጻባት ዜና ይጠቕሱ። ብኻልእ ወገን፣ ሰራዊት መንግስቲ ሶርያ ኣንጻር ዕጡቓት ጉጅለታት ኣብ ዘካይዶ ዘሎ ኲናት ን70 ሚእታዊት ክፋል ከተማ ቁጣ ከም ዝተቖጻጸረ ገሊጹ። ኣብ ዝተፈላለየ ከባቢታት ሶርያ ብዝካየድ ዘሎን ንኣስታት 7 ዓመታት ዝቐጸለን ውግእን ደብዳብ ነፈርትን ብውሕዱ 400 ሰባት ከም ዝተቐትሉ ጸብጻባት ውድብ ሕቡራት ሃገራት ይጠቕሱ። መንግስቲ ኢራን፣ ሃገራት ኤውሮጳ ነቲ ምምሕዳር ዋሽንግተንን እስራኤልን ኣብ ልዕሊ ሃገሩ ዝኽተልዎ ዘለዉ ግጉይ ፖሊሲታት ይስዕብኦ ኣለዋ ክብል ወቒሱ። እቲ መንግስቲ ነዚ ወቐሳ ዘቕረበ፣ ንጉዳይ ኒኩለሳዊ መደባት ኢራን ብዝምልከት ምስ ኣሜሪካ ተደጋጋሚ ርክባት ከካይዳ ዝጸንሓ ብሪጣንያ፣ ጀርመንን ፈረንሳን ኣብ ልዕሊ እታ ሃገር ሓድሽ እገዳ ክጸድቕ እማመ ድሕሪ ምቕራበን እዩ። እቲ እማመ ነቲ ኣብ 2015 ዝተበጽሐ ስምምዕ ዘፍርስን ኢራን ኒኩለሳዊ መደባታ ብዝሰፍሐ መልክዑ ክትቅጽሎን ዝደፋፍእ ምዃኑ ሰብ መዚ እታ ሃገር ኣጠንቂቖም። ሚኒስተር ጉዳያት ወጻኢ ኢራን መሓምዕ ክትስሕብ ንዝወሰነት ኣሜሪካ ንምሕጓስ ምዃኑ ምግላጹ ይፍለጥ። እተን ነዚ ሓድሽ እማመ ዘሕለፋ ሃገራት ኣብ መንጎአንን ኢራንን ዝተበጽሐ ስምምዕ ክኽበር ከም ዘለዎ እየን ክገልጻ ጸኒሐን። እቲ ስምምዕ ኢራን ኒኩለሳዊ መደባታ ከተጉድል ኣብ ልዕሊኣ ጸኒዑ ዘሎ እገዳ ድማ ንኽለዓል እዩ ተኸቲሙ። ኣብ መወዳእታ፣ ኣብ ሃገራት ኤውሮጳ ተኣታትዩ ዘሎ ግዳያት ቀዝሒ ንዝኾኑ ግዳም ሓደር ናይ ምሕጋዝ ሓድሽ ሜላ ኣድናቖት ረኺቡ። እቲ ሜላ ገበርቲ ሰናይ ክልግስዎ ንዝደልዩ ክዳውንትን ሳእንታትን ኣብ ጎደናታት ሰቒሎም ብምግዳፍ ዝቖረረ ክወስዶ ዕድል ዝፈጥር እዩ። እዚ ሰናይ ተግባር ኣቐዲሙ ኣብ ካናዳን ቱርክን ከም ዝጀመረ ዝገልጹ ጸብጻባት፣ ኣብዚ እዋን እዚ ኣብ ብሪጣንያ፣ ፈረንሳን ካልኦት ሃገራትን ከም ዝተኣታተወ ገሊጾም። እቲ ሜላ ኣብዚ ኣዝዩ ቆራሪ ዘሎ ወቕቲ ግዳያት ንምርዳእ እወንታዊ ተራ የበርክት ከም ዘሎ ዝሕብሩ ተዓዘብቲ፣ ካልኦት ሃገራት እውን ክስዕብኦ ጸዊዖም። ኣብዚ እዋን እዚ ኣብ ሓያሎ ሃገራት ኤውሮጳ ተኸሲቱ ብዘሎ ብርቱዕ ቀዝሒ፣ ግዳም ሓደር ቀንዲ ግዳያት ኮይኖም ምህላዎም ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ንጥፈታት ከባብያዊ ጽሬት ንምሕያል ዝሕግዝ ርክብ ተኻይዱ። ኣብ ንኡስ ዞባ ማይ ምነ መጠን ምሕላፍ ኣብ ካልኣይ ደረጃ 92 ሚእታዊት በጺሑ። ሰራዊት መንግስቲ ቱርኪ ንከተማ ዓፍሪን ከም ዝተቖጻጸረ ሓቢሩ። መንግስቲ ኢራን ብጉዳይ ኒክሎሳዊ መደባት ሃገሩ ንሃገራት ኤውሮጳ ወቒሱ። ኣብ ሃገራት ኤውሮጳ ዝተኣታቶ ዘሎ ግዳም ሓደር ናይ ምሕጋዝ ሜላ ኣድናቖት ረኺቡ። ዜና ኣብዚ ይፍጸም።